ዛሬ የኛ የሆነውን ቀይ ባህር መልሶ ለመጠየቅ የሚሰጋ የሚጠራጠር ትውልድ መፈጠሩ የስነልቦና ስብራት ሰላም خميس صنحو كبراتن كبرانن ازي برايم تግርኛ እዩ ንሕዚ ዘወርና لكم አገዳሲ ምዕዋልታት ከም ሰዒብ قريبنا لنا ክትከታተሉና ቻናልና ሰብስክራይብ ክትገብሩ ብኽብሪ ንዕድም ናብ ቀንዲ ዛዕባታት ከብለኩም እየ نمشاتو فلوي سرحيت كاب تجراي لومي مقصلتا نايتي أبز حلف ورحنا حاسب 2019 عام تمرت كاب تجراي حصانات سركب وموجناتنا بسعود عرب الموساد زفشل سرحيت وحالو لومي دما حدا شفر مستحق جزيو 10 دق أنسو زركب وم 34 كوبلتي أب حنت مني بس حنوم كوس ويوم أب كيلا تتحيزهم بوليس أبزو قداي ذهب ومبرهي أكاتيتنا بزرزر كنقرب الخمينا أبو مبرح وحات دكتور دبرسون قبل مكايد لومي حاسير ملقتي أب فيسبوك جزو أسفيروم باتيز مثلنا سجمات كير بربنا كنت أنع يجبأ كبليو جالس سلام قيح بحري ناتنا أيو زبالة قدم منستر أبي حمد إثيوبيا أسرنيا جغرافي خوينا كم زي تغسل زتن كغنسو إرترا عقمن قوامن إثيوبيا أبجمت أتيا ندردر عرسا كتدالو يو سوي عزلهم زونا كالزينا أيو لعلوة عزاز سراوي تجري زخونة جنرال هايل سلاسي جرماي ودم بيتي نلعلوة أمرار حسراوي حرامريت زخونة ودان تورن ودرايان ناب سراويتم كملسو ساوعي تجيرو ودم بيتي لومي أب وين زكايدو خالاي كفالك على محتة اتوم أب حرامريت زركبو نبر سراوي تجري يفرسو علو كبل كوان تجلسة جندما بس ألمتي خبون علو كبليو تسمع زلهم ملو تحسو نباخم كنبلينا كساب موداتا مدباتنا حبيرخمنا تصنيحكم نزيو من خالوت بركز زبلو زعباتات كنكافلكم هنا channelنا سبسكرايب مقبار ما ايترسعوم نابتي فلما يزعبانا نتنبل لومي مقصلتا نايتي أبز حلف ورحنا حاس 20 كاب تجراي هصانات زركبهم وجنات ناب سعود عرب نموساد زفشل سرحيت وحلو لمو دما حدا شفيرن تحقاقازيون 10 دق أنسو زركبهم 34 كوبلتي أب حانت مينيباس عينهم كوسو أب كيلا أشغود أيوم تتحيزهم اتوم كوبلتي كابز تفلالي كابات تجراي أب كتما مقلت أكاكيبهم نأنفت كل العفار كقنعون كبلو أب وردا 7 اندرتا طابع ملازات لومي شوعات تمسكرب خلتشعن 10 شومنتن عامة مرسعات شومنت دحر قطري بأبالات ستا يوم بفولي سرحيت تتحيزهم زلوم اتوم أب خمزي زبالة كبرلا تساتفو زلو دللتي نمكوصار أب مصراي كم زلو زحبر بوليس كوميشن تجراي أب زحلف ورحي نحس 20 خلتشعن 10 شوعاتن عامة مرت أب وردا عندرتا بحانت مينيباس ماكينة 30 شوحتن 70 كلا تحيسهم زهادمو كوبلتي أكلت ستا قوما أتا ماكينة بدأيو توقعهم أب غزر كم زوعلو وادما تقيسيهم اتوم أب تحت غزر وعلم زنبرو كوبلتي أب كاب ملا تجراي حبيلهم زأكبوهم 10 هصاونتي أنستو زركبوهم 30 شوحتن 7 ناب سعود عرب كنوسدوكم بمبال زي قبو ربحان مركب حاسيهم تحت عدما زخونو هصانات أكيبهم أب 10 تخلت سبات كتسعن زقبا منيباس 30 شوعاتن 70 يا أب كلا ملازات تطو كبلو بزي مخالهم بطيوت توقعا أب تحت قصر زأتوت بوليس تجراي أب تشعوان اتوم قبرنياتات ناب فرديك قربو كم سارح حقوا انت قلسم كساب حزي زبس حل بركجن آية فلتانيو نابتي بخالاي بركي زوارنا يزعبا كنبلكم لعلوة عزازي سراوي تجراي زخون جنرال هايل سلاسي جرماي ودم بيتي نلعلوة أمرار حسراوي حرامري سوخنا ودان تورن ودرايا ناب سراويتهم كملسو ساوعيت جيروم ودم بيتي لومي أب وين زكايدو خالاي كفالك على محتة بزعباتهم كاب سراوي تجراي ناي حدا جوجل أقلقلتي عين خونن إنا إلوم ناب حرامري تسنبرو نبر أبلات تديف عملكيتو أب زهبو ملختيم نتجراي كيوغويو أتنك غزلهم اتوم أب حرام مريت آلو زبلهم حيلتاتي فرسو آلو كوان تبلا جندما بسرعة فيدرال ناتدقفو نابس ألمتن والكايتن يوفر آلو كبليو حبيرو زلهم اتوم أب تقراي استخفت مسكحك حقونات ممكات زوز وجاقانو تقادلتي ناي حدا قجي لما قلقلتي عينو خنن بمبال ناب حرام مريت كم زخدو زقلس خوينو بكابيون نتسابيخوم أبلع الهزبهم كتوكوسو محساب جن كبحرروم آلو كبليو اتي العلوة جنرال قليسو زلهم اتوم مدنا قرتي زبلهم أكالات اتوم نبر
ሓገር ትዴፍ ዝኾኑ ሰራዊት ናብ ገበናት ክእትውዎም ይሰርሑ ኣለው ክብል ድማ ኸሲሶም ንሱ እቲ ትማሊ ዝሰዓርዎ ሓይሊ ብሓቂ ደልይዎም ዘይኾነስ ናይ ውክልና ውግእ ንምኽፋት ይሕግዞም ከም ዘሎን እቲ ብሰራዊት ትግራይ ዝበፅሖ ኪሳራ እውን ክርስዑ ከም ዘይኽእልን ንፌደራል ዝጠቐሰ ኮይኑ ነዚ ምስ ፈለጡ ናብ ዓዶም ክምለሱ እዮም ክብል ድማ ገሊጹ እዮም። ይኹን እምበር ናብ ትግራይ ዘይምለሱ ኣካላት ግን ኣለው ንሳቶም ድማ ካብ ትግራይ ገበን ፈጺሞም ዝሃደሙ እዮም ክብል እዩ ገሊጹ ዘሎ። ናብ ሓራ መሬት እናበለ ዝኸይዱ ዘሎ ሓይሊ ቦትናታቶም ሕልሚ ያው ናይ ፕሮክሲ ሓይሊ እዩ። እዚ ሓይሊ እዚ ዝድገፍ ዘሎ ብብልፅግና እዩ። ንጀነራል ኣሰፋ ቸኮል ንጀነራል ተስፋይ ዘመቻ መምርያ ምክትል ሓላፊ ዘሎ ካልኦት ናይ ተኻብ ዘለው ናይ ሰራዊት መተሓባበርትን ናይ መረጃ ወኪላትን ብቀረባ ዝከታተልዎ ሓይሊ እዩ። ሕዚ ትማሊ እኳ ጥይት ብሬናት ጥይት ካላሽን ሓንቲ ቆራለ እትየምሎም ኣለዉ እቶም ካብኡ ዝኸዱ ኣለዉ ንወደን ጥሩ ቀፂሉ እውን ዘይንኽሕዶ ጅግናና ኣብቲ ኣትይዎ ዘሎ ክቕፅል እዩ ኢሎ እውን ዘይኣምነሉ ወድራያ ኣሎ በረሃ ራያ ጽቡቕ ጅግናና እዩ። ህዝቡ ዘኽብር እዩ። ጸላእቱ ኣእምሮ ይርፀለ እዩ። ናይ ፀጥታ ሓይሊ እንትነጣሽ እንተለና ካብቶም ጀመርቲ ቅድሚት ተሰላፊ ነው እዩ እሱ ኸይዱ ኣሎ ብደንብ ሓሲቡሉ ድዩ ኸይዱ ባዕሉ ይፈልጦ እሱ ኣሎ ሕዚ ዓፋር ከባቢ ክውድብ ከንቀሳቐስ ትልእኽ ተዋሂቡ ኣሎ። ሕዚ እዚ ዝደራጀ ዘሎ ሓይሊ ኣብኡ ዝደራጀ ዝነበረ ገሊኡ ክፋል ንፀለምቲ ይሕልፍዎ ኣለዉ ገሊኡ ከዓ ናብ ወልቃይት እውን ብኡ እውን ክውድቡ ይሓስቡ ኣለዉ። ሕዚ ብርግፀኝነት ንምዝራብ ዝከኣል ተብኡ ኸይዱ ዘሎ ሓይሊ ሰለስተ ድዩ ሰለስተ ዓይነት ትገሊኡ ተዓንተዎ ዘልኩኻ ናብራ ኸፊእዎ ስለ ዘሎ ዝተወሰነ ጥቕሚ ረኺብካስ ውሽጣዊ ፀገም ድኾን ይቃለል ይኸውን ኢሉ ዝኸደ ኣሎ። እዚ ሓይሊ እዚ ብርግፀኝነት ተገዳላይ እዚ ንህዝቢ ትግራይ ክወግእ እዩ ዝብል እምነት የብለይ። ኣይወግእን ኣይትኩስ እቲ ሓደ ድማ እቲ ካልኣይ ክፋል ብኸባቢያውነት ተሰቢኹ ኢንዶክትሪኔት ተገይሩ ፃውዒት እውን ተገይሩሉ ዝኸደ እዩ። እዚ ኣነ ከም ስግኣት ብዙሕ የርእየ እዚ ኣፈሪሖም እንታይ ይገብሩ ኣለዉ ሕዚ ይመስለኩም ምእንተ ክዳሜ ተዳምየ እዩ ደጊም ኢሉ ናብ ዓዱ ቀልቡ ከይገብር ወንጀል ክፍፅምዎ ይፃዕር ኣለዉ። ሕዚ ኣብ ወንጀላት ከባቢ ተሓሲቡ ዝነበረ ምንቅስቃስ ናብ ወንጀል ምጥማዕ እያ ወንጀል ምንኽኻእ እያ። ኣብዚ ሓደ ጅግና ተጋዳላይ ኢና ናይ ኣርሚ 44 ተዋጊኡ ንብረቱን ብፆቱን ዘድሐነ ምሩቕ ተጋዳላይ ነዚኣ መስዋእቲ ዝኾነ ኣብዚኣ ዝገበርዋ ትንኮሳ መዳመይት እያ ናብ ወንጀል ክኣቱ ወንጀል ምስራሕ ከለማምድዎ ድሓር
ዘተኣማምን ናይ ወንጀል መጋበርያ ክገብርዎ የምፅዕ ዘሎ ብደንብ እዮም ሓሲቦም ዝኸዱ ኣለዉ ናፈረሰ እንዲ ኣብዮም ዘሎ ሕዚ ካብ 1,000 ገለን ናብ 300-400 ከባቢ እንዲ በፂሑ ዘሎ ናፈረሰ ኣብዮም እንዲ ዘሎ ስለዚ ወንጀል ነልካዮ ወንጀል ለማምዶ ወንጀል መሰል ከኣናዮ ወንጀል መሰል ለማመድናዮ ብድሕሪኡ ስግኣት እናሓደሮ ዝኣዘዝና ይክፍፅም እዩ ኢሎም ሓሲቦም እዮም ናብ ወንጀል ምስ ወንጀል ዘነኻኽእዎ ዘሎ ስለዚ እንታይ ይገብርዎ ከም ዘለዉ እንታይ የለማምድዎ ከም ዘለዉ በዚ ኣጋጣሚ እዚ ተዘሓስበሉ እቲ ብወንጀል ዝኸደ እምበር ብኸባቢ ተፀልዩ ዝኸደን ብጥቕማ ጥቕሚ ዝኸደን ጥቕሚ ከም ዘይኮነን ኣንፃር ጥቕሚ ይቃለስ ከም ዘለን ርኢ ካብ ምንታይ እውን ክመሃር ኢለ ተስፋ ይገብር ነዚ ሓመለ ደፈጨኦም ዘውፅኦም ዕድል ተረኺቦም ክምሕርዎ ክምሕርን እዮም ኢሉ ክሓስብ የብሉን እንኳን እዚ ክሓስብ እቶም ንጌታቸው ነብዝርያ ጌታቸውን ዓሲሎም ኣብኡ ጠንበስበስሉ ዘለዉ ወደ ገብና እናተባሃሉ ዝፅውዕ ዝራኸስ ዘለዉ እንኳ ሕርጮም ኣራጊፎም ምስ ወድኡ ኩሉ ዝበሃል ኢሎም ምስ ወድኡ እንታይ ከም ዝበፅሖም ፅባሕ ንጎሆ ባዕሉ ዝተረኪብዎም ዘሎ ሓይሊ እዩ ዝፈልጣ ዕድል እንተረኺቡ ክምሕረሉ ኢሉ ክሓስብ ዘለዎ ኣይመስለንን ደንቢ ስኽን ኢልካ ምሕሳብ ከድልዮ እዩ ስኽን ኢሉ ሓሲቡ ህዝበይ ዝረኸባ ምስ ህዝበይ ኣብ ዓደይ ኢሉ እዩ ክውስን ኢለ ተስፋ ዝገብር እቶም ውልቀ ወንጀለኛታት ግን ኦረዲ ወንጀል መጠናኸሎም ክቕፅሉ ከም ዝኽእሉ ይግምት እየ ግን ውልቀ እዮም እምበር ንወደን ጥሩ ደኣ ናብ ኣብዪ ከይዶምስ ከምኡ ምኾኑ ንበርሀ ከምኡ ክኾኑ ኣብኡ ንነዊሕ ግዜ ክቕፅሉ እዮም ኢለ ክሓስብ ሲልካ ናይ ህልኽ ናይ በተኹ ኮይኑ ናይ ህልኽ ኣይኸውን ስለ ዝኾነ ክምለስ እዩ ተኸይዱ ዘሎ ተደናጊሩ ዘይምለስ ግን ኣሎ ወንጀል ዝፈፀመ ነቲ ወንጀል ዝፈፀመ እውን ብምንታይ ምምላስ ይከኣል እዩ ግዜያዊ ምምሕዳር ትግራይ ሰላምን ፀጥታን ቢሮ ትግራይ ናይ ምሕረት ኣዋጅ እንተኣውጁ ናይ ምሕረት ኣዋጅ ተጠቒሙ እቲ ወንጀል ዝፈፀመ ወንጀል ፈፂመ እየ ኢሉ ስኽፍክፍ ዝብሎ ማለት እዩ ንሱ እውን ናይ ግዜያዊ ምምሕዳርን ናይ ቢሮ ወይ ድማ ናይ ቢሮ ሰላምን ፀጥታን ብዓብዩ ናይ ግዜያዊ ምምሕዳር ትግራይ ናይ ምሕረት ኣዋጅ ዝፈፀምካዮ ወንጀል ዝስዕበካ የለን ናብ በዝኻ ተመለስ ተባሂሉ ናይ ምምላስ ዕድሉ ሰፊሕ እዩ ቀይሕ ባሕሪ ናትና እዩ ዝበለ ቀዳማይ ሚኒስትር አብይ አሕመድ ኢትዮጵያ እስረኛ ጂኦግራፊ ኮይና ከም ዘይትቀጽል አጠንቂቁ ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ ኣብ ዘስምዖ መደረ ሃገሩ መሰል ቀይሕ ባሕሪ ከም ዘለዋ ብምግላጽ ኢትዮጵያ ንዘለዓለም እስረኛ ጂኦግራፊ ኮይና ከም ዘይትቀጽል እዩ ብትር ተዛሪቡ እዚ መግለጽ እዚ ኣብ እዋን ምረቓ ሓድሽ መጽሓፍ ናይ ምድማር መንግስቲ ኣብ ቅድሚ ላዕሎት ኣዘዝ ሰራዊትን ሰበስልጣናት መንግስትን ሰፊሕ ህዝቢ ኣብ ዝተኻየደ ስነ ስርዓት እዩ ወፂ ዘሎ ሎሚ እቲ ናይና ዝኾነ ቀይሕ ባሕሪ ንምሕታት ዝፈርሕ ዝጠራጠር ወለዶ ምፍጣሩ ምልክት ስብራት ስነ ኣእምሮ ይክብል ነድፊቱ እዩ ኣረዲኡ ዘሎ ንሱ ወሲኹ ነዚ ድሌት እዚ ንምብራህ ታሪካዊ ኣብነት ህንፀት ስዊዝ ካናል እዩ ጠቒሱ ኣብ ግብፂ ዘሎ ኣስታት 155 ዓመት ዝገብር ራእይ ዝነበሮም ሰባት ንንግዲ ንምቅልጣፍ ኣብ መንጎ ምብራቕን ምዕራብን ከም ግድግዳ ዝነበረ ድልድይ ሰይሮም 890 ኪሎ ሜትር ዝሕፅር መንገዲ ከፊቶም እዮም እዚ ድማ በብዙሕ መስዋዕትነት እዩ ተኻኢሉ ክብል እዩ ነቲ ናይ ግብፂ ኣብነት ጠቒሱ ቀዳማይ ሚኒስትር አብይ አሕመድ ወሲኹ ኢትዮጵያ ባሕሪ ኣልቦ ኮይና ንውልድ ወለዶ ክትሰጋገር ምግባር ቅቡል ኣይኮነን ድሕሪ ምባል ነዚ ሓሳብ እዚ ዝቆም ኣካል ከም ዘሎ ብምሕባር ኢትዮጵያ እስረኛ ጂኦግራፊ ኮይና ንዘለዓለም ክትነብር እያ ኢሉ ዝሓስብ ኢትዮጵያዊ እንተሃልዩ ንሱ ዝሞተ ሰብ ክብል እዩ ከቢድ መጠንቀቕታ ኣስሚዑ
እቲ ጉዳይ ብሰላማዊ መንገዲ ብምዝራብን ብምርዳእን ክፍታሕ ድሌት ከም ዘለዎ ዝጠቐሰ አብይ አሕመድ ኢድና ካብ ዝኾነ እዋን ንላዕሊ ንሰላም ተዘርጊሓ ኣላ ክብል እዩ ጠቒሱ እንተኾነ ግና ኢትዮጵያ ድኽነት ክትዋጋእ መእተውን መውፅእን ኣፍ ደገ ድማ ከተዳልው እያ ክብል እዩ ዛዚሙ እዚ መግለፂ እዚ ኣብ መንጎ ኢትዮጵያን ኤርትራን ወጥሪ ናብ ዝለዓለ ጠርዚ ኣብ ዝሰገረሉ እዋን ምውፁ ኣብ ዞባ ቀርኒ ኣፍሪካ ሓዲስ ስግኣትን ከም ዝኸፈተ እዮም ተንተንቲ ፖለቲካ ዝገልጹ ዘሎም ኣብቲ ስነ ስርዓት ላዕለዎት ኣዘዝ ሰራዊት ኢትዮጵያ በበዝሒ ምህላዎም ድማ ነቲ መደረ ዝለዓለ ኣገዳስነት ከም ዝህቦ እዩ ተገሊጹ ዘሎም ኤርትራ ብወገና ነዚ ኣሽከዓላልዩ ታሪካዊ ስሕተት እዩ ክትብል እያ ምላሽ ሂባትሉ ነይራ ኢትዮጵያን የሚያክል ሀገር ኢንካፕሱሌትድ ሆና ለልጆቻችን መሸጋገር አለበት ብሎ ማመን ተገቢ ሐሳብ አይደለም ይሄን ለማሳካት ውጊያ ግጭት ያስፈልጋል ብለን አናምንም ለዚህም ነው ለአምስት ዓመታት ስንለማመጥ የነበረው አሁንም በሰላም በዓለም ሕግ መሰረት ኢትዮጵያን ከዘጋት በርና ድሃ ካስባላት መጠሪያዋ መገላገል አለባት ብለን ስለምናምን በየትኛው መድረክ ከኢትዮጵያ ጋር በሰላማዊ መንገድ ለመነጋገር የሚፈቅድ አካል ካለ እጃችን ከምን ጊዜውም በላይ የተዘረጋ ነው ነገር ግን ኢትዮጵያ የጂኦግራፊ እስረኛ ሆኗ ለዘላለም ትኖራለች ብሎ የሚያስብ ኢትዮጵያዊ ካለ እርሱ የሞተ ነው ሰላም ታስቀድማለች ደህንነትን ትፋለማለች መውጫ መግቢያ በሯን ታበጃለች ይህ አይቀሬ ጉዳይ መሆኑን ተገንዝበው ወንድም እህቶቻችን በፈጠነ ጊዜ ለድርድር ራሳቸውን ዝግጁ እንዲያደርጉ ማድረግ ነው ይሄ መንገድ የአቅምና የአቋም ድማሮ ስለሚያመጣ የአቅምና የአቋም ድማሮ ሲፈጠር ደግሞ የኔ ህልም ፓርላማው ለምስራቅ አፍሪካ ወንድሞቻችን ይሄን ያክል ቢሊዮን ይበቃል ይሄን ያክል አይበቃም ብሎ በጀት ላይ መከራከር የሚጀምርበትን ጊዜ ማየት ፈልጋለሁ ኢትዮጵያ ማገዝ አለባት أبو ومبر حوحات زخونة دكتور دبرتسوان قبر ميكائيل علامانا كساب زعوت كنقال سينا كبل قليزوم لومي آب محبرا ومراقبة فيسبوك قصو حاسير صحف زقمت اتي أبو ومبر بزين بتن بزمز تفنتت تيخونتات كيربربنا دحنتن هلاون هزبنا نمرقات كنسارحنا دحر مبال آب زعمن خالو هزباوي علامة صنيع خاكسا موداتا كاب مكلاس عبيكم نقريلن كبليو قليزوم دكتور دبرتسوان وسيخو نتي فلفل زينة صف حابنن خرعات زخونة تاريخ قد لهزب تقراي كيم مراسح خان بقب خبره بخان عقب خان قيحتن سلمتن ملامن دك حزب زود قلو علماء انكيس حد خان زعمن خلو حزباوي علماء شتو كوقع مدرخ زحاتو قالسي كساب موداتا مكياديو زل علماء خبر زوقنا زف كبليوم عب صحفو قليسو عب زعمن خلو حزباوي علماء صنيع خاكاب مقلاس زعبيكم نجر كلو كم زي خيل دحر محبار دما بزين بتن بزمص فتن تخونتات كيربربخا دحنتن هلاون حزبين بمرغاص نمرغاص بغلبتن زتحغاغز غزات نمملاس بغلبوس زتتحاز غزاتنا نمملاس زتمساقله هيوت حزبنا نابن ور نخملس زجمرنايو سلاماوي بوليتيكاو قاسي ازايدنا كنقصل انا كبل دما غاليصوم دكتور دبرتسون لومي اب حولتي اب استخايده مدرخ مس حزبي كزتي كم زو على يفلتيوم